ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግና ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዛ ቻናል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ናብቲ ዛንታ ከብለኩም፣ ሰናይ ምክትታል። ዓለም ሓሳዊት ዝብል ናይ ብርዒ ሹም እዩ ዘለኒ። ኣነ ወዲ 28 ዓመት መንእሰይ እየ። እግረይ ናብ ስደት ካብ ዝወፅእ ኸዓ ልዕሊ 10 ዓመት ኣቑፂረ ኣለኹ። ከም መብዛሕትኡ ስደተኛ ድማ ብዙሕ ከርተት ኣሕሊፈ እየ ብባሕሪ ናብ ኣውሮፓ ኣትየ። እቲ ከርተት ዋላ ኣብ ዘብ ኣውሮፓ ዋላ ኣትየ ኣይቋረፀን። ኩለን ሃገራት ኣውሮፓ፣ ጀርመን፣ ፍራንስ፣ ስዊድን፣ ከምኡ እውን ሆላንድ፣ ቤልጅየም፣ ብሪጣንያ እየ መፅየ። ፈጣሪ ይመስገን፣ መወዳእትኡ ሰሊጡኒ። ድሕሪ ቁሩብ ትፅቢት ናይ መንበሪ ወረቐት ተዋሂቡኒ። ኣብ 10 ዓመተይ ወረቐተይ ሒዘ ተስፋ ቆሪፀ ዝነበርኩ ተስፋ ገይረ፣ ጭንቀትን ረብሻን ገዲፈ ኣእምሮይ ክሕደሰለይ ጀሚሩ። ከምኡ እውን ሞራል ገይረ ትምህርትን ስራሕን ብሓደ ንምኽያድ ወሲነ። ትምህርተይን ስርሐይን ጀሚረ። ን10 ዓመታት ጭንቂ ዝነበሮ ነብሰይ ሩፍታ ረኺቡ። ናብ ስራሕ መንገደይ ገበርኩ። መንፈሰይ ተሓዲሱለይ፣ ተረጋጊአ። ግና ድማ ዘይሓሰብካዮ ርኸብ፣ ኣይ መርገም ኣይ ምረቓ ኮይኑኒ። ኣብ ሓደ ዓመተይ ወረቐተይ ሒዘ ኢለ ብዙሕ መደባት ሃንጺጸ፣ መደባተይ ገና ተይፈለምኩ እንተለኹ ግና ዘይሓሰብክዎ ነገር ኣጋጢሙኒ። እቲ ኣጋጢሙኒ ዘሎ ነገር ተየንዋሕኹ ኣሕጽር ኣቢለ ክነግረኩም። ቅድሚ 3 ወርሒ ይኸውን ምስ ሓንቲ ብ10 ዓመት ትዓብየንን ወዲ 10 ዓመት ቆልዓ ዘለዋን ሰበይቲ ተላለየ። ምስዛ ሰበይቲ ኣብ ሓጺር ግዘ ጽቡቕ ተቐራሪብና። ኣብ ትርፊ ግዘይ ገዝኣ ቡን ጌራ ትዕድመኒ። ከምኡ እውን ኣነ ወዳ ሒዘ ኣብ ደገ ሻሂ የስትያን የዘናግዓን እየ ነይረ። ኣይደንጎናን። ከም ሰብ ይፈትወካ እየ፣ ይፈትወኪ እየ እንተይተበሃሃልና፣ ከም ሰብኣይን ሰበይትን ብሓደ ክንሓድር ጀሚርና። ኣነ ኣብ ልዕሊኣ ምንም ዓይነት ስምዒት የብለይን፣ ኣይነበረንን እውን፣ ክህልወኒ እውን ኣይኽእልን። እቲ ምስኣ ዝፍጽሞ ነገር ንጊዜያዊ እዩ ዝብል ርድኢት ነይሩኒ እዩ። መሊሱ ድማ ብኣኣ ወገን እውን ኣዝያ ስለ ትዓብየኒ፣ ንሳ እውን ንጊዜያዊ እያ ትቐርበኒ ዝብል ርድኢት ኣሕዲረ። ምስ ግዘ ግና ንሳ ከም እተፍቅረንን ብዘይ ኣነ ክትነብር ከም ዘይትደልን ክትገልጸለይ እያ ጀሚራ። ንሳ ኣመና ፈቃር ሰብ እያ። ንዓይ ንምሕጓስ ትገብረለይ እዩ ዝጠፍኣ። ምስ ብዙሓት ሄዋን ዘይረ፣ ብዙሓት ሄዋን ይፈልጥ እየ። ግና ከምዛ ጓል ዘፍቀረትንን ዘኽበረትንን ኣጋጢማትኒ ኣይትፈልጥን። ኣነ ግና ንጊዜያዊ ስምዒት እምበር ንፍቕሪ ኣይቀረብክዋን። ንሳ ፍቕራ ክትገልጸለይን ክተቀባጥረለይን እንተላ፣ ኣነ ግና ዋላ ሓንቲ መዓልቲ ፍቕሪ ኣየርኣኽዋን። ኣብ ልዕሊኣ ፍቕሪ ከም ዘይብለይ ጽቡቕ ጌራ እያ ትፈልጥ። ርክብና ነዊሕ ዝጓዓዝ ይመስለኒ ስለ ዘይነበረ፣ ነገራት ብእዋኑ ከስተኻኽሎም ኣይፈተንኩን። በዚ መንገዲ እናተጓዓዝና እንተለና፣ ኣብ መበል ሳልሳይ ወርሕና ጥንሲ ኣጋጢሙ። እዚ ጥንሲ ምስ ኣጋጠመ፣ ኣነ ኣብ 10 ዓመተይ ወረቐት ሒዘ፣ ገና እንተይተደላደልኩ፣ ስድራይ እንተይሓገዝኩ፣ ብተወሳኺ ድማ ነዛ ጓል ዘየፍቅራ እንተለኹ፣ እዚ ጥንሲ ብምፍጣሩ ክጽለል እየ ኢለ ነቲ ጥንሲ ክቕበሎ ኣይደለኹን። ኣነ እዚ ጥንሲ ክስደድ ኣለዎ እንትብል፣ ንሳ ድማ ኣይኾንን እናበለት ኣሸጊራትኒ። ንሳ በዚ ጥንሲ ኣመና እያ ሕጉስቲ። ሓደ ሓደ ግዘ ኣመና እንትትሕጎስ እንትሪኣ፣ ደልያ ዝገበረቶ ፈሊጣ ዝወሰነት ይመስለኒ። ኣነ ከም ዘየፍቅራ ስለ ትፈልጥ፣ ብፍላጥ ከምዚ ዝገበረት እናመሰለኒ ኣመና ይጉሂ። ንዓበይቲ ኣሕዋተይ ብ10 ዓመት ከም እትዓብየንን ወዲ 10 ዓመት ቆልዓ ከም ዘለዋን ኣይተዛረብክዎምን። እምበር ርክብ ምስ ጓል ሄዋን ከም ዘለኒ ከም ዝጀመርኩ ብውሕዱ ተዛሪበዮም እየ። ግና ኣውራጃና ዘይምዃና ይፈልጡ እዮም። በዚ ምኽንያት እውን ስድራይ ቅቡል ኣይገበርዎን። ጓል ዓድኻ ትሕሸካ፣ ጓል ዓድኻ እያ ጽቡቕ ይብሉኒ ኣለዉ። ስድራይ ደቂ ሓደ ኣውራጃ ስለ ዘይኮና ነቲ ርክብና ክቕበልዎ ኣይደለዩን። እቲ ሓቂ ኩሉ ዘርዚረ ተዝዛረቦም ደኣ እንታይ እዮም ክብሉ ይብል። ስለዚ ናይ ማኪ ሚድያ ቤተሰብ፣ እዚ ዛንታይ ንበይነይ ክፈትሖ ስለ ዝኸበደኒ ምኽርኹም ለግሱለይ። ከምዚ ቀዲመ ዝተዛረብኩኹም እውን ነዛ ጓል ፍቕሪ የብለይን፣ ኣየፍቅራን እየ። ኣነ ምስኣ ክቀራረብ ዝገበረኒ ጾታዊ ርክብ ጥራሕ እዩ። ማለት እውን ርክብ ምስ ጀመርና ንግዜያዊ ዕጋበት እምበር ንፍቕሪ ተመንየያ ኣይፈልጥን። እዚ ድማ ንሳ ኣጽርያ ትፈልጥ እያ። ካልኣይ ድማ ብ10 ዓመት እያ ትዓብየኒ። ሳልሳይ ድማ ወዲ 10 ዓመት ቆልዓ ዘለዋ እያ። ራብዓይ እውን ኣብዚ ሰዓት እዚ ዘለኒ የብለይን። ሕዚ እየ እግሪ ዝተክል ዘለኹ። እቲ ቀንዲ ድማ እዚ ኩሉ ነገር ስድራይ እንተፈሊጦም ፍጹም ኣይቕበልዎን እዮም። ብሕዚቶም እኳ ጓል ዓድኻ ኣይኮነትን፣ ትትረፍካ ኣይትኾነካን እንዳበሉንስ እዚ ጉዳይ እንተፈሊጦም ኣይቕበልዎን። እቲ ቆልዓ ክተስድዶ ይዛረባ እየ፣ እንተ ንሳ ግና ፍቓደኛ ኣይኮነትን። ሕዚ እንታይ ይሓይሽ ትብሉኒ? ምኽርኹም ሓሳብኩምን ቅኑዕ ውሳነ ክውስን እንተገበረንስ ምኽርኹም ሃቡኒ። ሓውኩም እየ ካብ ኣውሮፓ። ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። እዚ በዓል ዛንታና ናይ ብርዑ ሽሙ ዓለም ሓሳዊት ዝብል ምኽሪ ሓሳብኩም ስለ ዝደሊ ሓሳብኩም ኣብ ናይ ኮመንት መጽሓፍ ቦታ ግደፉሉ። ነዚ ቻናል ሓደሽቲ እንድሕር ዳ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ማኪ ሚድያ ናይ ወትሩ ተኸታተልትና ክትኾኑ ንላቦ። ኣብዚ ቻናል ዛንታኹም ክቐርበልኩም፣ ምኽሪ ክወሃበኩም እትደልዩ ሰባት እንተ ደኣ ሃሊኹም ብውሽጢ መስመር ክተዘራርቡና ትኽእሉ ኢኹም። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ ሰሰናዩ ንኹላትና። ክሳብ መወዳእታ ምሳና ስለ ዝጸናሕኩም የቐንየልና።